ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ሎሚ ከዓ ከምቲ ልሙድ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ራይት፣ መሰጋገሪ። እንታይ ይመስል እቲ ኦንላይን ባንክ? ከመይ ጌርና ኢና ንጥቀመሉ እቲ ኦንላይን ባንክ? ብዙሓት ሓደሽቲ ኣለውና፣ ዋላ እውን እቶም ነዊሕ ዝገበርና እውን it's very ቁሩብ ኮምፕሊኬትድ ስለ ዘለዎ፣ ብዛዕባ ኦንላይን ባንክ ኢና ክንመሃር ሎማዓንቲ። ንስኻሲ ኣብ ባንክ ዘሎ ኣሰራርሓ እንታይ ይመስል ንምፍላጥ ማለት እዩ። ምስኡ ዝኸይድ እዩ። ካልእ መወዳእታ ናይ CPI ዳታ ናይ ሎማዓንቲ፣ CPI, not CPA, CPI፣ CPI ዳታ ኣለና ናይ ሎማዓንቲ ዝወዓለ ቁጠባዊ ሪፖርት ማለት እዩ። ከምኡ ኣብ መጨረሻ ናይ እስራኤል and then ሓማስ ወይ ከዓ ፓለስታይን ዘሎ ውግእ ዋላ ሓንቲ ሓድሽ ነገር የለን። ስቲል ኣይከዱን፣ ኣብኡ እዩ ዘሎ። ዝተፈለየ የለን ካብቲ ናይ ትማሊ ሪፖርት። ግን ስቲል ብዙሕ ውዕውዕ፣ ብዙሕ ሰላማዊ ህዝቢ ከዓ ይጠፍእ ኣሎ። ይሕዝነካ፣ ብጣዕሚ ዝሕዝን ማለት እዩ። ሶ ሕጂ ግን ናብታ ናይ ሎማዓንቲ ኢና ክንኣቱ። ምስታ ናይ ሎማዓንቲ ናይ ኦንላይን ባንክ እንታይ ይመስል? እዚ ኦንላይን ባንክ ኣነ ዘርእየኩም ኦንላይን ኣብነት ናይ USA ባንክ እየ ከምፅእ፣ ግን ኣብ ኩሉ ሓደ ዓይነት ኣሰራርሓ እዩ ዘለዎ። ጀስት ስም ጥራሕ እዩ ክቕየር ዝኽእል፣ እቲ ጠቃቅማ እምበር ሓደ እዩ ጠቃቅማ እዩ ዘለዎ፣ ሓደ ኣሰራርሓ እዩ ዘለዎ። ኣብኡ ከመይ ኢና ንገብር፣ ስፔሻሊ ኢንቨስተር እንድሕር ኮንካ ካልእ ካልእ ዶኩመንት ከመይ ጌርካ ተውፅእ፣ እዚ ብዙሕ ስራሕ ክህልወና እዩ። ሶ ናብኣ ኢና ክንኣቱ። ቅድሚ ናብኣ ምእታውና ብዚኣ ኣላ ንእሽተይ ሸር ክገብረልኩም እየ። ለስ ሸር ኣሕዋት ኩልኹም ማለት እዩ። ፌስቡክ፣ alright። መንገዲ ውሑዳት፣ ፍኖት ዓወት ፈለማ ምፍላጡ ቀጺልካ ምዕታሩ እዩ። ኣነ፣ ንስኻ፣ ንስኺ ኣብ ውሽጥና ዘሎ ብርሃን ወሊዕና ንዓወት ንምህዳን ካብ ብዙሓት እቶም ሒደት ዝደፍኡ ዘውዲ ዓወት ንምዃን መጽሓፍ መንገዲ ውሑዳት ንወነን። ደራሲ ውልዶ መንእሰይ ክብሮም ግርማይ ካቢላ። ብፍልስፍና፣ ስነ ልቦና፣ ብማሕበራዊ ናብራ ድዩ ብሕልና፣ ንዓኹም ጥራሕ ነዞም ብሉጻት ኣንብቡ። መንገዲ ውሑዳት። ነዛ መጽሓፍ ንምውናን በዚ ድራሻ ተወከሱና። መንገዲ መጽሓፍ ንምውናን በዚ ድራሻ ተወከሱና። ግርም፣ ትሪእዎ ኣለኹም። እዚኣ ኣብ ጀርመን፣ UK፣ ሆላንድ፣ ሽወደን፣ ኖርወይ፣ ስዊዘርላንድ፣ ካናዳ። I don't know what is America ከባሪ። Anyway፣ ኣብዚ ኩሉ ነዛ መጽሓፍ እዚኣ ኣነ ይጽበያ ዘለኹ መጽሓፍ እያ። ከንብባ ንኡስ ሓውና ወይ ከዓ መንእሰይ ዝጸሓፋ ጽሕፍቲ እያ። ቨሪ መሳጢት ምዃና እዮም ዝሕብሩና ዘለዉ፣ ግን ከነንብባ ኢና። ኣንቢብና ከዓ ርእይቶና ክንህብና። በዚኣ ክትውንኑ ኣብዚ ንህለኩም ኣድራሻ ማለት እዩ። ውሑዳት፣ መንገዲ ውሑዳት፣ መንገዲ ውሑዳት። ጽቡቕ። ሶ ናብ ከምቲ ልሙድ ናብታ ሸርና ክንመጽእ ኢና። ኣብ በዚኣ ዘላ እታ ሸርና፣ ኣብ በዚኣ ቲብና፣ you go share the whole, I'll just do the entire screen. ግርም፣ ኣጠቃቅማ ኦንላይን ባንክስ። ኦኬ፣ ከመይ ጌርና ኢና ንጥቀሞ እቲ ኦንላይን ባንክ? እንታይ እዩ ዝመስል ከ ኣብቲ ውሽጡ? መጀመርያ ክንፈልጦ ዝግባኣና እዩ። ከምዚ ቀደም ኣቦታትና ኣብ ቆፎ ገንዘብ ምእታው ወይ ከዓ ኣብ ካሻ ገይሮም ኣብ መሬት እዮም ዝቐብርዎ ነይሮም። ሎሚ ግን ባንክ ዝበሃል ኣሎ። I know፣ ባንኪ፣ ስርዓታት ባንክ ኣብ ዘለናዮን ኣብ ዓድናን ይፈላለ እዩ። ኣብዚ ግን ፍልይ ዝበለ ክሳብ ዝኾነ ኣብዚ ክሳብ ዘለና ነዚ ክንመሃረልና ማለት እዩ። ጽባሕ ንግሆ ከዓ ነዚ ሲስተም እዚ ከነተኣታትዎ ተስፋ ይገብር። ሰላማዊት፣ ርትዓዊት ዓዲ ምስ ሃለወትና ማለት እዩ። ሶ ኣጠቃቅማ ወይ ከዓ እቲ ኦንላይን ባንክስ እንታይ ይመስል? ሶ መጀመርያ ሓደሽቲ ተሊኹም ካልእ ካልእ እንታይ ኢኻ ትገብር? ኩልና ንፈልጦ ኢና። ናብ ባንክ ከይድካ ኣካውንት ክትከፍት ኣለካ ማለት እዩ። ኣብቲ ባንክ ከይድካ ኣካውንት ኢኻ ትኸፍት። ናብኡ ከይድካ ኣካውንት ክትከፍት ዘድልየካ ዋላ ሓንቲ የብልካን። በዚ ዘለናይ ዓዲ SSI፣ ሶሻል ሴኩሪቲ ናትካ፣ እንደገና ID ካርድ፣ ድራይቨር ላይሰንስ ወይ ከዓ ID ካርድ ዘድልየካ። ካልእ ምንም ዋላ ሓንቲ የድልየካን፣ ክትከፍት ትኽእል ኢኻ። ወገለ ባንክታት ዝኣብያ ክህልዋ ክእላ እየን፣ ግን ሞስትሊ ሽግር ዝበሃል የብልካን። ስራሕ ከም ዘለካ፣ ስራሕ ተሊካ ከዓ ኣበይ ከም ትሰርሕ ከዓ ኣታዊኻ ገለመለ ቁሩብ ይሓቱኻ እዮም። ሲምፕል ኮሽን ማለት እዩ። ሶ ኢንቨስተራት ሞስትሊ ኣብዚ ቻነል ዘለኹም እቶም ኢንቨስተራት ክሳብ ዝኾንኩም፣ ኢንቨስተራት ኩሉ ሻዕ ኢንቨስት ትገብሩ፣ ጀምር ኣይትጀምር፣ ኢንቨስተር ክብል ከለኹ ኣነ ዋላ 1000 ቅርሺ እንድሕር ኢንቨስት ጌርካ ኣለኻ፣ you are investor። ዋላ 500 እንተሊኻ፣ you are investor። ሶ ኢንቨስተራት ሪኮመንድ ኣነ ዝገብር ኩሉ ሻዕ ዋላ ካብ ዘንብብክዎ ካብ ዘፅናዕክዎ ሰለስተ ኣካውንት ክትከፍት፣ one, two, three። ሰለስተ ኣካውንት ክንብል ከለና ሓንቲ ቀዳመይቲ ቼኪን፣ እታ ቼኪን ኩሉ እቲ ቢልካ ትኸፍለላ ማለት ቢልካ ክብል ከለኹ ካብ መዓልቲ ናብ መዓልቲ ደይ ናብ ደይ ዝኸይድ ገንዘብካ ዝኽፈላ እያ እሳ። እዚኣ ልክዕ እቲ ናትካ ገንዘብ ምስ ኣተወ ደመወዝካ ምስ መፀ፣ ሶሪ፣ one, two, three፣ እቲ ቼኪን ኣምፃ እዚኣ እቲ ደመወዝካ ምስ መፀ ለሰይ ንስኻ ኣብ ሰዓት እዚ ንበሎ ድሓን 3,000 ኣብ ወርሒ እቱ ካብዛ 3,000 ደመወዝካ ትኽ ኢለን ምስ መፃ ናብዚኣ እንድሕር ተማቒለን ኢንቨስትን ማለት እዩ። ናብዚኣ እንድሕር ተማቒለን ብዘይ ኳልኩሌት ስቕ ኢለን ኣንበርክቦ እየን። እተን ቀንዲ ኣገደስትኻ እዚአን። ሶ ለዚ ኣብ ቼኪንካ ካብዚ ደመወዝካ እዚ ክንደይ ክኣቱ ኣለዎ? 70% ናብዚ ክኸይድ ኣለዎ። 70% ናብ ቼኪን ክሓልፍ ክኽእል ኣለዎ ማለት እዩ። እንድሕር ኢንቨስተር ኮንካ ናብ ሴቪን ናትካ ኸ 10% ናብኡ እንተሓሊፉ it's okay ማለት እዩ። ክሳብ እዚ እንታይ እዩ? ክሳብ ኢመርጀንሲ ሴቪን ካብ ናብ 6 ወርሒ ክሳብ 12 ወርሒ ወፃኢታትካ ዝሽፍነልካ ማለት እዩ። ሽዑ እተን 20% ዝተረፈ ከዓ ናብ ኢንቨስቲንግ ኣካውንት። ሶ ኣብዚኣ ባንክ ከዓ ኢና ንብል ዘለና ሕና ኣብታ ናትካ ናይ ውልቅኻ ባንክ እየ ዝብል ዘለኹ። ኣብዛ ባንክኻ ከምዚኣ ጌርካ ሴት እንድሕር ጌርካ ካብዘን 3,000 ደመወዝካ 70% ናብዚኣ፣ 10% ናብ ሴቪን፣ እነን 20% ናብ ኢንቨስቲንግ። ሶ እዚ እንታይ ክትብሎ ትኽእልኻ? ቼኪን ናምበር 1 ክትልካ ክትፅውዖ ትኽእልኻ። እዚ ከዓ ቼኪን ናምበር 2 ክትብሎ ትኽእልኻ፣ ወይ ከዓ ኢንቨስቲንግ ኢልካ ስም ክትቦ ትኽእልኻ። ዳዝንት ማተር፣ ከም ደስ ዝበለካ ስም ኣብኡ ታይትል ክትቅይረሎ ትኽእልኻ። እቶም ባንክ ክቅይርዎ ይኽእሉ እዮም። እዚኣ ሴቪን ከዓ ሴቪን ማለት እዩ። ሶ እዚኣ እንድሕር ጌርካ ተመራፂ ነቲ ሕጂ ምክንያቱ ካብቲ ናብቲ ናብዚን ዝኸይድ ገንዘባት ብዙሕ ስለ ንርኢ ማለት እዩ። ሽዑ ካብዚኣ ናብታ ናይ ብሮከጅ ኣካውንት ዝኸፈትካያ ናብቲ ካልእ ባንክ ኢንቨስት ዝገብሮ ኣካውንት ናብኣ ከዓ ትራንስፈር። እዚኣ ከዓ እንታይ ትገብራ? ብኦንላይን ባዕላ ኣውቶማቲክ ትራንስፈር ከም ትገብር ትገብራ። እተን 20% ናብዚኣ እቱ ምስ በላ እዚ ንፉዕ እንድሕር ኮንካ ኣብ ደመወዝካ ምፅእ ኢለን እቱ ምስ በላ ራይት ኣወይ ኔክስት ደይ ከዓ ሴት ትገብረን። ለሰይ ዕለት 10 እንድሕር ናብዚኣ ዝኣትዋ ኮይነን then 11 ከዓ ናበይ ይኸዳ? ናብታ ብሮከጅ ኣካውንት፣ ናብታ ናይ ኢንቨስት ትገብረላ ዘለኻ ኣካውንት ካልእ ባንክ እያ ዘላ። Then ካብኣ ከዓ እንደገና ኦንላይን ከዓ ኣውቶማቲክ ትገብራ። ናበይ ትኸይድ? ሽዑ ይዋፈር ይገዝእ እቲ ዘድልየካ whatever እንድሕር ኢንደክስ ኮይኑ ኢንደክስ ትገዝእ ማለት እዩ። ሕጂ ሲምፕሊፋይ እቲ ነገራትካ you don't have to complicated ኣይትገብሮን ዘለኻ። ኩሉ ስሩ ኦንላይን እዩ ዝኸይድ ዘሎ ማለት እዩ። Then ሎማዓንቲ ንሪኣ ኣብነት ንጥቀመና ናይ ወልስ ማለት እዩ። ናይ ወልስ ፋርጎ ኢና ክንጥቀም። እዚ መጀመርያ ከይድካ ንስኻ ኣካውንት ክትከፍት ኢኻ። ኦንላይን ኣካውንት ኣርእይንልካ ኢንሮል ክትገብር ኣለካ፣ ክትምዝገብ ኣለካ ንስኻ ኣብኡ። ባንክ ከፊትካ እንድሕር ኦንላይን ዘይትሪኦ ኮንካ፣ ዘይትከታተሎ ኮንካ፣ it's not good፣ ፅቡቅ ኣይኮነን። ሶ ናበይ ኢና ሕጂ ክንከይድ ዘለና? ሲስተም ኢና ክንቀያየር ኣሕዋት። ሲስተም እዚ ኩሉ ምስ ቴክኖሎጂ እንዳተቀያየርና እንዳተምሃርና ክንከይድ። ብዙሓት ኣለኹም ባንክ ኣካውንት ዘለኩም ኩልኹም ሞስትሊ ኩሉ ኣለዎ ባንክ ኣካውንት። ግን ካብቶም ብዙሓት ኦንላይን ባንክ ኣይትጥቀሙ። That's shame። ብጣዕሚ ዝሕፍር። ሕጂ እንታይ እዩ ዘለኹ? ኦንላይንካ ንስኻ ክትከታተል ኣለኻ። መዓስ ትኸፍቶ፣ ኣበይ ትኸፍቶ? ሕዘኒ። ኦንላይን ባንክ ኣካውንት ክትከፍት ከለኻ ብዝተኻእለ መጠን ኣብ ናይ ገዛኻ ዘሎ ዋይፋይ ወይ ከዓ ኢንተርኔት ጥራይ ክትከፍቶ ኣለካ። ክደግማ እየ። ኦንላይን ባንክ ትጥቀሙ ሰባት ኢዚ ኮይና ኣብ ሞባይልኩም ሒዝኩማ ከይድኩም ሞባይልኩም ኦንላይን ባንክ ክትጥቀሙ እንድሕር ትኽእሉ ኮንኩም ኣብ ዝኾነ ከይድኩም ኣብ ናይ ሓደ እንዳ ሻሂ ድዩ እንዳ whatever ሬስቶራንት ድዩ ኣብ ደገ ከይድኩም ባንክኩም ኦንላይን እንድሕር ትኸፍትዎ ኮንኩም በቲ ዘለዎ ዋይፋይ ናይቲ ዘኸድካዮ ኣክሰስ ትህቦም ኣለኻ። ሳምሃው ሴፍቲ ይኮነ ውሑስ ኣይኮነን። እዚ እንታይ ዝብል ዘለኹም whatever ኦንላይን ትጥቀም እንድሕር ኮንካ ባንክኻ ብዝተኻእለ መጠን ኣብ ናይ ገዛኻ ኣካውንት ኣብ ናይ ገዛኻ ኢንተርኔት ዋይፋይ ዘለዎ ተጠቐም ማለት እዩ። እቲ IP ኣድረስ ዝበሃል ናይቲ ዝኸድካዮ ኣብ ካልእ ከድካ ለሰይ ኣብ እንድሕር ኣብ ሓደ ኮሚኒቲ ከድካ ኦንላይን ባንክኻ ትኸፍቶ ኮንካ ኢንተርኔት ሃቡን ኢልካዮም ኣይነው ክልቢ ውሑስ እዩ፣ ፀገም ዝበሃል ኣይብሉን። ግን 20%፣ 10% ውሕስነት የብሉን። You are using somebody's internet IP ማለት እዩ። So ኩሉ ሻዕ ኣበይ ትጥቀም እንታይ ትጥቀም ክትፈልጥ ክትክእል ኣለካ። ምናልባት ኣብ ሞባይልካ ኮይኑ ግን ናይ ባዕልኻ ናይ ሞባይልካ ዳታ እንድሕር ኮይኑ ከማን ተመራፂ እዩ ማለት እዩ። ካልእ ሳይን ኣውት ክትገብር ራይት ኣወይ ፈትን። ኩሉ ሻዕ ሳይን ኣውት ግበሮ። ገሊእኩም ኣካውንት ባንክኻስ ኣብኡ ሳይን ኣውት ዘይከውን ኣሎ። No, sign out። ኣነ I have never had it። ኣብ ናይ ሞባይል ተጠቂመ ይፈልጥን። Never, never, never. I have never። ኣይጥቀም። ኣይጥቀምን። ምክንያቱ I know ገንዘብካ ዋላ ክሰርቅዎ ክኽእሉ እንዲዮም፣ ክኸዱ ይኽእሉ እንዲ ባንክኻ፣ እቶም ገንዘብካ ካብዚ ኦንላይን ክኸይዱ ይኽእሉ እንዲ፣ እቶም ባንክ ክኸፍሉካ ክኽእሉ እንዲዮም። Yes or no? Somehow. So don't be mess ማለት እዩ። So እዚኣ ኮምፒውተረይ ንኣብነት ኣላ፣ ኣብዚኣ ይጥቀም፣ ኣነ ኣብዛ ኦፊስ ይጥቀም ማለት እዩ። So ምናልባት ኣብ ስራሐይ ከዓ ናይ ባዕለይ ኢንተርኔት ክሳብ ዝኾነ ኣብ ስራሐይ ከዓ ይጥቀም፣ ኪኑ ኣይጥቀምን። ኣብ ቤት ትምህርቲ ክይድ፣ ኣብ ካልእ ክይድ፣ no, I'm not, I don't open it። ምናልባት ትራንስፈር ደልዩ ኣብ ደገ እንድሕር ሓይቱካ፣ yeah, you can do that። ኣብ ገዛኻ ከድካ ወይ ከዓ ኣብ ስራሕካ ድዩ ናትካ ኢንተርኔት ትብሎ ትራንስፈር ትገብረሉ ገንዘብ ማለት እዩ። ስለዚ make sure ኣበይ ባንክ ከም ትኸፍትዎ። So እንደገና ከዓ sign out ከዓ ቀፃሊ ግበሩ። እቲ ኮድ፣ እቲ ዩዘርኔም ፓስወርድ ዝበሃል እዚ ብዚ ንጥቀመሉ make sure safe ክኸውን ክኽእል ኣለዎ። ገሊእካስ ኣብቲ ናትካ ከይትርስዖ ክትብል ኣብቲ ናይ ኮንተንት፣ ኣብቲ ናይ ኮንታክት፣ ኣብቲ ናይ ኣብኡ ትፅሕፎ ናይ ባንክ ኢንተርኔት፣ እንደገና ሶሻል ሴኩሪቲ ኣብኡ ትፅሕፎ። No፣ መጀመርያ ሶሻል ሴኩሪቲ፣ እቲ ሴፍቲ ዝበሃል ኣብ ገዛኻ ክኸውን ክኽእል ኣለዎ። Whatever emergency እንድሕር ኣልዩ ኣብ ገዛኻ ላከር ዘለካ ኮይኑ ኣብ ኦፊስካ ኣብ ገዛኻ ክኸውን ኣለዎ። ሶሻል ሴኩሪቲካ ኣብ ኢድካ ክትሓዝ የብሉን። ባንክ ዴቢት ካርድካ ኣብ ኢድካ ክትሓዝ የብሉን፣ ብዘይካ ክሬዲት ካርድካ ማለት እዩ። ፓስፖርትካ ኣብ ኢድካ ክትሓዝ የብሉን። Whatever እቲ ተኣንፋፍን ወርክ ፐርሚትካ እንድሕር ኮይኑ ኣብ ኢድካ ክትሓዝ የብሉን። እንታይ እያ ዘድልየካ ንዓኻ? ክልተ ነገር የድልየካ ኣብ ኢድካ፣ ድራይቨር ላይሰንስ ናትካን ኢንሹራንስ ናይ መኪናኻ፣ እንደገና ሬጅስትሬሽን ናይ መኪናኻ። ኪንኡ ካልእ ክሬዲት ካርድካ ክትጥቀም እንድሕር ኮንካ። ካልእ ግን it's just ብዝተኻእለ መጠን ኣብ ገዛኻ፣ ኣብታ ገዛኻ ክኸውን ዘለዎ ማለት እዩ። So ባንክ ክትከይድ ኢኻ፣ ናብ ዌልስ ፋርጎ ከይድካ እዚኦም ከፊቶምልካ ኣለዉ፣ በዚ ጌርካ sign in ጌርካ ኣለኻ። You know that። እንተይብልካ እንድሕር ኮንካ go to ኪ ባንክ ድኻ ትጥቀም፣ ኣሜሪካ ባንክ ድኻ፣ ቢኤስ ድኻ ትጥቀም፣ whatever ኣብ ዘለኻዮ ዓዲ ናብ ባንክ ከይድካ ኦንላይን ባንክ ክፈት ማለት እዩ። ዩዘርኔም እቲ ፓስወርድ ትጥቀመሉ ንስኻ make sure ቴምፖራሪ ክህቡኻ እዮም። ቴምፖራሪ ምስ ሃቡኻ then ሽዑ ኣብ ገዛኻ መፂኻ ኣፕዴት ጌርካ ባዕልኻ እቲ ንዓኻ ዘድልየካ ብዝተኻእለ መጠን ካብ 12 ንላዕሊ ክኸውን ኣለዎ። እቲ ትጥቀሙ ኮድስ ካብ 12 ንላዕሊ፣ just ዲጂት ተጠቐም፣ ካልእ ተጠቀም፣ ኩሉ ሳይንስ ተጠቐም ማለት እዩ። So ምስ ከፈትናያ እዚ ኢና ክንርኢ። Alright፣ እታ ኣካውንትና ከፊትና ኣለና። እታ ዌልስ ፋርጎ ኢና ሕጂ ምፂና ዘለና ንኣብነት፣ ኣብዚኣ ማለት እዩ። ዌልስ ፋርጎ ምፂና ኣለና፣ ምሽ ዌልስ ፋርጎ ምፂና ኣለና ኣብዚ ንኣብነት። So ኣብዚኣ ንርኢ ኣለና። So ቼክን ኣብዚኣ ኣለሃካ፣ and then ሴቭን ኣብዚኣ ኣለሃካ፣ ናይ ክሬዲት ኣለሃካ፣ ናይ ሞርገጅ ኣለካ። ሕጂ ከምዚ ከርእየና እዩ ኩሉ ሻዕ። ቼኪን፣ ኣብ ቼኪንካ ንኣብነት 1020 ቅርሺ 50 ሳንቲምን ኣለካ ማለት እዩ። ኣብቲ ቼኪን እዚ ኣቨይለብል እዩ ኩሉ ሻዕ፣ ካብዚ ራይት ኣወይ ዝኽፈል እዩ። ቼክ ካብዚ ክትፅሕፍ ትኽእል ኢኻ፣ ዋላ ኦንላይን ፔይመንት ተልዩካ ካብዚ ክትፅሕፍ ትኽእል ኢኻ። ራይት ኣወይ እዚ ኣቨይለብል ዘለካ ገንዘብ እዩ ማለት እዩ። በቃ ኣብ ዝኾነ ትጥቀመሉ እዩ። ካልእ ኣብ ሴቪን ዘለካ 1392። ኩሉ ሻዕ make sure that እንታይ ኢና ክንገብር ዘለና ኣብዚኣ? ኣብዚኣ ዘእትወን ገንዘብ ከምተን ዝበልኩም እተን ንሸዓ ክንጥቀመለን ንኽእል ገንዘብ ጥራሕ፣ እተን ንሸዓ ክንጥቀመለን ንኽእል ገንዘብ ጥራሕ ክኾን ኣለዎን። So ኣብዚ ብብዝሒ ገንዘብ እንድሕር ኣለካ ኮይኑ፣ ነሰይ እንድሕር ኣብ ወርሒ ንስኻ ወፃኢታትካ 3000 ኮይኑ፣ ኣብዚኣ ትመፅእ ገንዘብ ከባቢ 3500 ኣከባቢ ክትኮን ኣላ። እቲ 500 in case of reserve ምሽ ኣለካ ዘይፈለጥካዮ ነገር ክመፅእ ይኽእል። ካብኡ ንላዕሊ ገንዘብካ ኣብዚ ኣይትግበር፣ ጠቕላላ ውሑስ ኣይኮነን እዚ። So ናበይ ኪድና ኣለና? ብዝተኻእለ መጠን ኣብ ሴቭን እንደገና ኣብዚኣ ኻ ኢንቨስቲንግ ከእትወላ እየ ማለት እዩ። So ኣብዚ ከዓ ግበረሉ ገንዘብ። So it doesn't mean ዋላ ኢንቨስት ግበር፣ ግዛእ፣ ስታክ ግዛእ፣ whatever ገዛ ግዛእ ኣይኮንኩ ዝብል ዘለኹ፣ ግን ኣብዚአን እንድሕር ኣልየን ተመረፀ። ምናልባት ኣብዚ ኢንቨስት ዘሎ ብዙሕ ገንዘብ እንድሕር ኮይኑ እንታይ ግበራ? ነዚኣ ሴቪንግ ዘላ ሃይ ይልድ ሴቪንግ ግበራ። ሃይ ይልድ ሴቪንግ እንድሕር ጌርካ at least ነቲ ኢንፍሌሽን ዘፀጋግዕ ኢንተረስት ወይ ከዓ ወለድ ትረኽበላ ማለት እዩ። So ኩላ ዋላ ዘ ሴቪንግ ሲ ሓዋዊስካ እንድሕር መደብ የብለይን ኣነ ኢንቨስት ኣለኒ 50,000 ኣብ ከባቢ ቼኪነይ ዝቕመጥ፣ ኣነ ኢንቨስት ክገብር ኣይደለኒ፣ ሲዲ ክገዝእ ኣይደለኒ፣ ወላ ሓንቲ ክገብር ኣይደለኒ። ዘን ከባቢ 60,000 ኣለኒ ኮፍ ኢሉ ኣበይ ኣብዚ እንድሕር ኣሎ ኮይኑ ኣምፃዮ ናብ ሴቪንግ ከይድካ፣ ናብ ባንክኻ ከይድካ ሃይ ይልድ ሴቪንግ ሴቭ ግበሮ። ሃይ ይልድ ሴቪንግ at least ብውሕዱ ክሳብ ኣብዚ ግዜ እዚ ክሳብ 3% ክትረኽበሉ ትኽእል ኢኻ yearly ማለት እዩ። ተመላሲ it's very small፣ ግን ብውሕዱ ነቲ ኢንፍሌሽን ይሕዘልካ፣ የፀጋግዓልካ። ካብዚ ግን ጠቕላላ ኣይተእትዎ፣ ኣብዚ ኣይትግበሮ ማለት እዩ። So እቶም ኢንቨስተር ግን እንታይ ኢና ኢልና? ቼኪንግ ክህልወካ ኣለዎ፣ ሴቪንግ ክህልወካ ኣለዎ፣ and then ኢንቨስቲንግ ኣብዚኣ ክህልወካ ማለት እዩ። Then ካብዚኣ ኸ ኣውቶማቲክ ትኸይድ ማለት። So ካብቶም ንሶም the same bank ኣብዚ ንኣብነት ወልስ ኢና ንዛረብ ዘለና፣ ብዛዕባ ወልስ ፋርጎ እንድሕር ንጥቀማሉ ኢና፣ ካብኦም ክሬዲት ካርድ ተሊካ ኸ ኣብዚኣ ክርእየካ እዩ። ኦኬ፣ ካብኦም ሞርጌጅ ተሊካ ከዓ ምስሶም the same ባንክ ከዓ ኣብዚኣ ከርእየካ። ኩሉ ኣብዚ ኦንላይን ካብኡ ሙሉእ ከርእየካ። ምናልባት ቢዝነስ ከዓ እንተልካ ምስኦም እንድሕር ኮይኑ ቢዝነስ ከዓ ናብቲ ቅድሚ ኣካውንት ኣሎ፣ ናይ ቢዝነስ ኣካውንት ከዓ ኣብ ላዕሊ እውን ክመፅእ ይኽእል ወይ ኣብ ታሕቲ ክመፅእ፣ ኩሉ ብምሉእ ኣብዚ ክስራዕ ይኽእል እዩ ማለት እዩ። ሶ እዚኣ እያ ትመስል እታ ኦንላይን ንብላ ወይ ከዓ ባንክ ማለት እዩ። ሶ እዚኣ እያ። ሜክ ሹር ግን ሞርጌጅካ እንድሕር ናይ ካልእ ሎን ኮይኑ ኣብዚ ከርእየካ ኣይትፀበ። ክሬዲት ካርድ ምስኦም እንተዘይብልካ ምስቶም ባንክ እዚኦም ኣብዚ ከርእየካ ኣይትፀበ ማለት እዩ። ግን ክሬዲት ካርድካ ምስኦም እንተኮይኑ ኣብዚ ንህለ ክልተ ዲ ሰለስተ ዲ ክንደይ ዓይነት ክሬዲት ካርድ ተሊካ ኣብዚ ክመፅእ ይኽእል እዩ። ሶ ኩሉ ኣብ ትሕቲ ኣለዎ። ንኣብነት ራእዮ ቪው ኣክቲቪቲስ ዝብል ኣሎ። ኣብዚኣ ክሊክ እንድሕር ጌርካ እዛ ቪው ኣክቲቪቲስ ብዘላ እንታይ ተጠቂምካ ናይዚኣ ተጠቀምካለን ኩለን ብስነ ስርዓት ክመፃ እየን፣ ኣብዚኣ ተሰሪዐን መፃ ማለት እዩ። ራእዮም እቲ ኣብኡ እዩ ዘላ ስራሕ። ካልእ ትራንስፈር ማኒ ይብለና ኣሎ። ትራንስፈር ማኒ ክብል ከሎ ንኣብነት ለሰይ ካብዚ ኣካውንት እዚ ናብዚ እንድሕር ትራንስፈር ክትገብር ኮንካ ከዓ ኣብዚኣ ንህልካ በዛ ኮድ እዚኣ ክትጥቀም ትኽእል ኢኻ ማለት እዩ። ካልእ እዚአን ኣብዚኣ ዘለዋ ብምሉአን ትጠቕሚ እየን። ፔይ ቢልስ፣ ፔይ ቢልስ ከዓ ክንብል ከለና ከዓ እንድሕር ዝኽፈል ንስኻ ለሰይ ኣውቶማቲክ ሴት ኣፕ ክትገብሮ ትኽእል፣ ግን ወርሓዊ ከይድካ ባዕልኻ ትኸፍሎ ናይ ማይ ድዩ ናይ ገለ እንተሊካ ከዓ ካብዚኣ ፔይ ቢልስ ጌርካ ከዓ ካብዚኣ ሴት ኣፕ ጌርካ ከዓ ክትከፍል ትኽእል ማለት እዩ። ሽዑ ዲፖዚት ክህልወካ እዩ። ሰንድ ማኒ፣ ሰንድ እንድሕር ደሊኻ ከዓ ወትኤቨር ማለት እዩ። ሶ ቪው ስቴትመንት ከዓ እዚኣ ክትመፅእ እያ፣ ንሪኣ ኢና። ቪው ስቴትመንት ሚንስ ባንክ ስቴትመንት ትሪኣ ኣላ እያ። እዚኣ ብባዕላ ሒዘያ ስለ ዘለኹ ከምፅኣ እያ። ሶ እዚ እቲ ጥቕሙ ኩሉ ትሪእዎ ዘለኹም this is all ኣብቲ ባንክ ከይድኩም እውን ክምህሩኹም ይኽእሉ እዮም። ሰለሰይ ባንክ ገዛ ክትገዝእ ሓሲብካ ንበሎ ዋላ ጋልእ ክትገር ደሊኻ ንበሎ ስቴትመንት፣ ባንክ ስቴትመንት ናይ 3 ወርሒ ከድልየና ይብሉኻ። ናይ ቸኪን፣ ናይ ሴቪን፣ ናይ ክሬዲት፣ ወትኤቨር፣ ናይ ሞርጌጅ ኩሉ ዘለካ ኣብ ብምሉኡ ናይ ባዕሉ ኣለዎ። ሶ ቪው ስቴትመንት ኢልካ ኣብኣ ፕሪንት ጌርካ ኣውት ክትወስደሎም ትኽእል ማለት እዩ። ሶ ንኣብነት እታ ፔይ ቢልስ ዝብልናያ እዚኣ እያ ማለት ካብዚኣ ክንከይድና እዚኣ ፔይ ቢልስ ዝብልናያ ንምንታይ ኢኻ ትኸፍለላ ንዝብል ለሰይ ናይ ማይ ንበሎ፣ ናይቲ ዘለኻዮ ዓዲ ከተማ ናይ ማይ ክትከፍል ንበሎ። ሶ ናይ ማይ ክትከፍል እንድሕር ኮንካ ፔይ ቢልስ ኣቲኻ ናብኣ ክሊክ እንድሕር ጌርካ ኣብዚ ብምሉእ ከምፃልካ እዩ። ንመን ኢኻ ክትከፍል ስም ናብዚ ተእትዋ ማለት እዩ። ላይክ ኣሮራ ዋተር ክብል ይኽእል እየ ኣነ ኣብነት ማለት ዘለኹ ዓዲ ኣሮራ ዋተር ናይ ኣሮራ ማይ ክብል ይኽእል እየ። ኣድራሻኦም ኣብዚ ክፅሕፎ ይኽእል እየ። ከተማ እቲ ብምሉእ ኣድራሻ፣ ሲቲ ኤንድ ስቴት፣ ዚፕ ኮድ፣ ቴሌፎኖም ኩሉ ማለት እዩ። ሶ ዩር ኣካውንት ናምበር ኣብዚኣ ክትእትዋ ኢኻ። እቲ ኣካውንት ናምበር ናይ መን እያ? ናይታ ቢልስ፣ ናይታ ናይ ማይ ትኸፍለላ ቢልስ ማለት እዩ። ሶ ናብኣ ናይታ ናይ ማይ ኣካውንትኻ ኣብዚኣ ትእትዋ። ካበይ ኣካውንትኻ ሴት ጌርካያ ዘለኻ? ካብታ ዝበልና እንድሕር ኣብዚኣ ክሊክ ጌርካ ካብዚኣ ትኸይድ ኣላ ባዕላ ዳይረክት ማለት እዩ። ሶ ንስኻ ሽዑ ወሪ ትኸውን ኣብኣ ከይድካ ወርሓዊ መምስ መፀትካ ጥራይ ክንደይ ኣታ ኣማውንት ክሊክ እንዳገበርካ ትኸይድ ማለት እዚ ወርሓዊ እንተ ጌርካዮ ባዕልኻ ፔይ ቢልስ ማለት ባዕልኻ ከይድካ ኣብ ወርሒ ከይድካ ኣቲኻ ክትከፍሎ እንድሕር ክኢልካ ማለት እዩ። ኣነ እንታይ እጥቀም ኩሉ ሻዕ እንድሕር ዝኾነ ሰብ እንታይ እየ ዝመርፆ ክጥቀም ኣውቶማቲክ ግበርዎ እየ ዝብል። ንዕኡ እውን ስፔሻሊ ናይ ማይ ናይ ገለገለ እዚ ዘይተርፈካ እዩ፣ ናይ ኤሌክትሪክ ዘይተርፈካ እዩ። ሶ ናትካ ኣካውንቲንግ ናምበር ራውቲንግ ናምበር ሂብካ ከርእየኩም እቲ መጨረሻ ድሓር ኣብቲ ናይ ባንክ ስቴትመንት ንዖም ሂብካ ነቶም ደዊልካ ኣውቶማቲክ ናይ ማይካ ናይ ገለኻ ይኸይድ። ግን ምናልባት ቴምፖራሪ ክትከውን ትኽእል፣ ኣብኡ ንቁሩብ ኣዋርሕ ክትከውን ትኽእል፣ ተኻረኻ ክትከውን ትኽእል፣ ካልእ ካልእ። ግን ንውሕስነትካ ከምዚኣ ጌርካ ኦንላይን ባዕልኻ ትኸይድ ትኸፍላ ማለት እዩ። ኣብ ወርሒ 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 ካልእ ዘይሓሰብካዮ ዝኽፈል ተሊካ ካልእ ካልእ እውን እታ ኢንቮይስ ምስ ሰደዱልካ ከምዚኣ ጌርካ ኣቲኻ በቃ ኣብታ ፔይ ቢልስ ዝብል ዘላ ኣብኣ ኣቲኻ ከይድካ ከምዚ ዓይነት ስታይል ክመፀካ እዩ። ስሞም፣ ኣድራሽኦም፣ እንታይ ዓይነት ኣካውንት ናምበር፣ ኣማውንት ኣብዚ ክምፀልካ እዩ። ክንደይ ኢኻ ትከፍል? 30 ቅርሺ ኢልካ ሳብሚት ትገብራ፣ ዳን። ቀጥታ ኣብ ውሽጢ ካብ 3 ክሳብ 4 መዓልቲ ንዕኦም ይኽፈሉ ኣለዉ። ሶ እንታይ ኣይትፅሕፍን ዘለኻ ሳ ቸክ ኣይትፅሕፍን ዘለኻ ናብኦም። ቴሌፎን ደዊልካ እውን ናይ ቤ ኣክሰስ ዘይክህልዎም ይኽእል እዩ። ወትኤቨር ዘለዎም ሲ ዝኾነ ነገር ምጃራ ቸክ ንባዕሉ ቸክ እንድሕር ትፅሕፍ ኮንካ ክንደይ ክኽፍለካ እዩ? 50 ሳንቲም ክኽፍለካ እዩ ናይታ ስታምፕ። So don't do that. ዋይ 50 ሳንቲም ትኸስር? 50 50 እንድሕር ቆፂርናዮ መዓት ገንዘብ እዩ። 50 50 ንዝኾነ ቢልስ ከከፊልካ ቸክ ፀፂሒፍካ ትሰደሎም እንድሕር ኮንካ ኩሉ ደሚርካ ኢንቨስት ጌርካ ካልእ ገንዘብ ክመፅእ እዩ ማለት እዩ። ሶ ኦንላይን ሲ ጀስት ኩሉ ሂብካ ኣሎ ማለት እዩ። ገሊእና ከዓ እንታይ ንገብር ርኢ ከዓ ኣለኹ፣ ማኒ ኦርደር ጌርና ንኸይድ ናብ ኪንግስፖርት ናብ ወልማርት ናብተን ዓበይቲ ከይድና ክፈሉሎ ኢልካ ማኒ ኦርደር ግበር። No, don't do that. ዋይ ትኸፍሎም ናይ ማኒ ኦርደር? ስለምንታይ ገንዘብ ትኸፍል ኣለኻ ኣቓርሽ? So to me, save as you can. ገንዘብ ካየውፃኻ ከመይ ጌርካ እቲ ዘሎ ኣክሰስ ምጥቃም እዩ ማለት። ኣብዚኣ ትኸፍለላስ ዋላ ሓንቲ የብላን። ወይ ኣውቶማቲክ እንተጌርካ ከዓ ትኸፍለላ ከዓ ወላ ሓንቲ ነገር የላን ማለት እዩ። So make sure that ካልእ ትራንስፈር ማኒ ናብ ዓይና ክነምፅእ ኩሉ ሻዕ ትራንስፈር እዚኣ ንልኩም ትራንስፈር ናብ ኣያ ክርኢ ማለት ትራንስፈር ማኒ ኣብኣ ክሊክ ምስ ገበርካ ልክዕ ከምዚ ክመፀልካ እዩ። ካበይ ናይ ቸክ ለሰይ ካበይ ናይ ቸክ ናበይ ይኸይድ ማለት ለሰይ እንታይ ክትገብር ትኽእል ኢኻ ንስኻ ለሰይ ክሬዲት ካርድ ክህልወካ እዩ ንበሎ ተጠቂምካሉ ንበሎ እዚ 300 ቅርሺ ተጠቂምካሉ ንበሎ ማለት እዩ። So 300 ምስ ተጠቂምካሉ ክትከፍለን ትደሊ ትኽእል ኢኻ። ንስኻ ካብ ንዖም ደው ኢልካ ካብ ቸክ ትፅሕፍ ካብ ካልእ ባንክ ከይድካ ካብ ትገብሮ ባዕልኻ ኣብኣ ትራንስፈር ኢልካ ክሊክ ትገብራ ኣብኣ ክሊክ ምስ ገበርካያ ካበይና ይብለካ። ክሊክ ኣብዚኣ ምስ ገበርካ ኩሉ እቲ ኣካውንት ከምፃልካ እዩ፣ ብሙሉእ እዚ ከምፃልካ እዩ። ስለዚ ካበይና እቲ ናትካ ቸኪን ኣካውንት ካብ ቸኪን make sure that ካብ ቸኪን ኣካውንት don't use saving, don't use anything else. So ናይ ቸኪን ኣካውንት ኣብዚ ኣለሃካ ኣቨላብል ባላንስ ናትካ ካብ ቸኪን ምስልካ ምስ ገበርካያ then ሽዑ ካበይ ናበይ እያ ዝብለካ ዘላ ቱ ኣብዚኣ ክሊክ ትገብራ ናበይ ዘድልየካ ናብ ናይታ ክሬዲት ካርድ እያ ተድልየካ ናብታ ክሬዲት ካርድ ዘለሃካ ትኽፈል እያ። Then ክንደይ የምፃልካ እዩ ሶሪ ክንደይ ወርሓዊ ድኻ ትደሊ ማንዝል ድኻ ትደሊ ዋላስ ዋን ታይም? So ንስኻ ሓንሳብ ስለ ትጥቀመሉ ዘለኻ ወርሓዊ ሴት ኣብ ትገብሮ ትኽእል ኢኻ እንተደሊኻ ግን I just ክሬዲት ካርድ ክሳብ ዝኾነ ክንደይ ወርሒ ተእቱ ስለ ዘይትፈልጦ so like ማንዝል ብሓንሳብ ክትብላ ትኽእል። ዋን ታይም ፔይመንት ክመፃካ ኣሎ እዚ ዋን ታይም ፔይመንት ዝብል ኣብዚ ክመፃካ ኣሎ ዋን so ትመፅእ then ሽዑ ኣማውንት ክንደይ 300 ቅርሺ እዚኣ ፅሕፈ ሳብሚት ትብላ 300 ቅርሺ ይኸዳ። Yeah, this is very like very convenient. ምሲ ፕለይ እንድሕር ጌርካ ምዚ ላዕልን ታሕትን እንድሕር ቢልካ ቁርብ እንድሕር ተንቀሳቂስካ ክትለምዶ ጥዕሚ እንታይ ኢና ንብል ዘለና ኩሉ ሴክር ኩሉ ሲ ኣብ ኦንላይን ካ ትገብሮ ብሙሉእ ቸክ ኣይትፅሕፍ ቴሌፎን ደዊልካ ኣይትኸፍል ንኻልእ ኣይትኸፍል ኣብ ገዛኻ within 10 minute ኮፍ ኢልካ ኣብዚ ደብዳቤ ተዘሪአኩም ኣነ ምገረመኩም ሕጂ within 10 minute ደዊልካ ጣጣጣ ቢልካ just ዝኽፈል ቢልካ ቦም that's it. You don't have to headache. ንዑ ድራይቭ ኢልካ ኣይትኸይድ ንኻ ናብቶም ካምፓኒ ትኸይድ ናብ ገለ ትኸይድ ናብ ዝኾነ ነገር ካይከድካ ትውድኦ ማለት እዩ። So ሳልሰይቲ ባንክ ስቴትመንት እቲ ጥቕምታት ኢና ዝበልና። ኦኬ ቪው ኣክቲቪቲ እዚኣ ማለት ኣገዳሲት እያ የብለይን እዚኣ ቪው ኣክቲቪቲ ኢልካ ክሊክ ተጌርካ እንታይ ወፃኢ እንታይ ኣታዊ ማለት ኩሉ ናይ ትገብሮ ዘለካ መዓልታዊ ከርእየካ እሲ ኣብቲ ባንክ ስቴትመንት እውን ዳርጋ ዝተተሓሓዘ እንዲ እዚ the same እዩ። ግን ቪው ኣክቲቪቲ ቅድሚ ባንክ ስቴትመንት let's say ኣብ ወርሒ እዮም ዝመፁ። Let's say ንኣብነት ቪው ስቴትመንት እንድሕር ናተይ ስቴትመንት ካብ መወዳእታ ዝወርሒ ዕለት 30 ኮይኑ so far ናይ 9 መዓልቲ ናይ 10 መዓልቲ ተጠቀምኩሉ ግን ኣብዛ ቪው ስቴትመንት ኢለ እየ ዝረኽቦ። ንኣብነት ናይዛ ዘለኹዋ ወርሒ 10 ድሕሩ ምስ ወዳእኩ ዕለት 30 ዝውድእ እንድሕር ኮይኑ ምስ ወዳእኩ ዕለት 30 ተደልየ ኣብ ቪው ላይክ ስቴትመንት ኢለ ኣብዚ ክኸይድ ይኽእል እየ። ቪው ኣክቲቪቲ እንተኢለ ግን ኣክቲቪቲ ናይ ሕጂ ዘላ ናይዘን 10 መዓልቲ 11 መዓልቲ 12 መዓልቲ ብሙሉአን እንታይ ኣትዩ እንታይ ወፅዩ ኩሉ ሻዕ እንታይ ኣትዩ እንታይ ወፅዩ I know ኣብ ክንመሃሮ ከለና ኣብ ኣካውንቲንግ እንታይ ኢኻ ትመሃር ከምዚ መስቀል ጌርካ ክሬዲት ኤንድ ዴቢት ዝበሃል ኣሎ። እሰን ኣብዚ ኩሉ ሻዕ እቲ ኢን ዝገበረ ኣብዚ ከዓ እቲ ኣውት ዝገበረ ማለት እዩ። So ኣብዚኣ እቲ ዝኣቱ ገንዘብካ ኩሉ እንታይ እዩ እንደን ኣብዚ ሓደ ከዓ እቲ ዝወፀ ገንዘብካ ኩሉ እቲ ኣክቲቪቲ ከርእየካ ይኽእል እዩ ማለት እዩ። So this is very easy. Why he's calling? Hold on, guys. ኣቤት እወ I'm online. Okay, sure. So እታ ቪው ኣክቲቪቲ እንታይ ኢና ክንምለሳ ኩሉ ሻዕ ንስኻ ባንክ ስቴትመንት ናትካ እንድሕር ኣብ ወርሒ እዩ ዝመፀካ ንሱ ወይ ከዓ ኣብ ወርሒ እዩ ቪው ዝገብር ናይ ወርሒ 9 ሕጂ ኣብዚ ቪው ኢልካ ክትሪኦ ትኽእል ኢኻ ናይ ወርሒ 10 ክትሪኦ ትኽእል ኢኻ ግን ናይ ወርሒ 10 ክሳብ ዛ ሎሚ ዘላ ዕለት ክሳብ ትማል ዘላ ዕለት ክትርኢ እንድሕር ኮንካ ኣብዚኣ ቪው ኣክቲቪቲ ኢኻ ትኸይድ። ኣብዚኣ ምስ ረኣኻየን ብሙሉአን እንታይ እየን ናብታ ባንክኻ ኣትየን ዘለዋ እንታይ እየን ክወፅየን ዘለዋ ብክልተ ላይን ክመፅእ ማለት እዩ። So ከርእየካ ይኽእል እዩ። So ብኣይና ስለ ንብግስ ዘላ ኩሉ ሻዕ ባንክ ስቴትመንት እዚ ባንክ ስቴትመንት ኣዝዩ ኣዝዩ ኣገዳሲ እዩ ብጣዕሚ። እዚ ዶኩመንት እዚ ኩሉ ሻዕ ኣብ ባንክና ክሳብ 7 ዓመት ኣሎ ኣብ ዝኾነ ባንክ any activity ክሳብ 7 ዓመት ኣሎ። I don't know ካብኡ ንላዕሊ ኣሎ ድዩ according to USA ማለት ካብኡ ንላዕሊ ኣይመስለንን። ድሕሪ 7 ዓመት ዝኾነ ኣክቲቪቲ ካብቲ ባንክ ከጠፍእ እዩ። ንምንታይ እዮም ዝሎም IRS ምስ ናይ IRS ዝተኣሰር እዩ ማለት እዩ። ኩሉ ሻዕ ና IRS እንድሕር መፂኦም ኦዲት ገብሩካ እንድሕር ኮይኖም በየን እዮም ጅምሩ በዚኣ እዮም ጅምሩ ኣሕዋት እዛ ባንክ ስቴትመንት እዮም ጅምሩ ናብዚኣ ዝኣተወ ገንዘብ ዝወፀ ገንዘብ። ትሕሰብ ዝኣተወ ክብል ከሎ ንስኻ እንድሕር ለሰይ 50,000 ኣእቲኻ ደሞዝካ ኣብዛ ወርሒ እዚኣ 50,000 እንድሕር ኣእቲኻ whatever ክንደይ ኣውፂኻ ኣብዚ ክረአ እዩ ማለት እዩ። 50,000 እንድሕር ኣእቲኻ ኣብዛ ባንክ ስቴትመንት እዚአን ንዐን ኩለን ናበይ ወፂአን እዮም ዝርእይወን ማለት እዩ። ሶ ንስኻ 50,000 እንድሕር ኣብዚ ኣእቲኻ ናይ ወርሒ ለሰይ ወርሒ 10 ንበላ whatever ኣብ ታክስኻ ኣብቲ ዝመፅእ ስቴትመንት ናትካ ኣብቲ ካልእ ካልእ ናብ ሕጋዊ ትኸፍሎ ንስኻ ከም 40,000 ዘእተኻ ናይታ ወርሒ እዚኣ እንድሕር ክሌም ትገብር ኮንካ ማለት እንታይ እዩ ዘለኹ ትድምሮ ኢኻ። ኩለን ናይ እተን 12 ወርሒ ዘለዋ ክድምራ እየን ንበለን 50,000 50,000 ንበለን ለሰይ 200,000 ኣትየን ያ 500,000 ኣትየን ንበለን ኣብዚአን። Let me back this. ክደግማ እየ። ለሰይ ወርሓዊ 50,000 እቶ ንበሎ ጠቕላላ ናይ 12 ወርሒ 500,000 እቲኻ ንበለን። ኦራይት፣ እዘን 500,000 ከም ዝኣተዋ ኣብታ ባንክኻ እንድሕር ዘርእያ ኮይነን ኣብታ ባንክ ስቴትመንትኻ ኢን ዝገብራ እንድሕር ኣልየን ኣብታ ክረዲት ትብል ወይ ከዓ ኣብታ ሌፍት ሳይድ ከርእየኩም እየ ድሓን ኣክቹዋሊ ባንክ ስቴትመንት ምስ ረኣና ድሓን ክመፅእ እየ። ኣብዚኣ እንድሕር ኣትየን ኣልየን እዘን 500,000 ይድመራ ናይቲ ዓመት ሙሉእ ይድመራ። ሶ እዚአን ንስኻ ብሰሪሕካ ዘእትኻየን ገንዘብ እየን። ምናልባት ሰብ ዝሃበካ፣ ኣያ ዝሃበካ፣ ሓዊ ዝሃበካ፣ ካልእ ዝሃበካ፣ yes, go ahead. ካልእ ዝሃበካ ክህልወካ ክእል እዩ ገንዘብ ኣብዚ። Okay, can you go, go guys. All right, go guys. Thank you. Yeah, go, go. Please, go. Please, please. Thank you. Close the door. Close the door. Sorry guys. So let me back again. 500,000 እቲኻ ንበለና ኣብታ ዓመት እዚ ኣብዘን 12 ወርሒ ማለት እዩ። እዚ 500,000 ንስኻ ሰሪሕካ ኣብ ባንክኻ ኣትዩ ተራእዩ ኣሎ። ሰሪሕካ ዘእተኻዮ እዮም ዘለኹ። ምናልባት ሓደ ሰብ ክህበካ ክእል፣ ካልእ ሰብ ክህበካ ክእል፣ ናይ 10,000 ናይ 20,000 ገለ ናይ ሰብ ክኸሉ ይኽእል እዩ። እሱ ከም ኣታዊ ክትቆፅሮ ይትኽእል ኢኻ። እሱ ንሱ በይኑ እዩ ማለት እዩ። ኣብ ታክስ ሪተርን ከይድካ ኣብ ከተስርሕ ከለኻ እንድሕር ኣነ 300,000 እየ ቢዝነስ ንበሎ 300,000 እየ እንድሕር ኣስሪሐ ትብል ኣሊኻ 200,000 ካበይ መፅዩ መልሰለይ። ኢዚ ኣክሰስ። ሶ በዚ እያ ምጅምሩ ኣይረስ። ሶ ሜክ ሹር ንስኻ እቲ ኣብ ባንክኻ ዝኣቱ ደመወዝካ ብስነ ስርዓት ዝኣቱ ገንዘብካ ላይክ ኣብ ወርሒ ወርሒ ኣጌስ ክሰርሓልኩም የለ ኣለኹ ድሓን ቡክኪፒንግ ክሰርሓ እየ ኣብ ሳምፕል ክበኩም እየ ኤክሰል ገይረ ዝኾነ ሰብ ክጥቀመላ ፀገም ዝበሃል ኣይኮነ። ኣብ ወርሒ ወርሒ ዝኣቱ ገንዘብካ ብስነ ስርዓት ደሚርካ ጠቕላላ ናይቲ 12 ወርሒ ካብቲ ናይ IRS ምስቲ ታክሲ ትኸፍሎ ክፈላለ የብሉን። ሜክ ሹር ዳት ካሽ እቶ ቸክ እቶ whatever እቶ ካብ ስራሕ ሶርሱ ግን ካብ ስራሕ ክኾን ኣሎ። ሰብ ተሂቡካ ለሰይ ካሽ እንተሂቡካ ንበሎ 20,000 ሓደ ሰብ ኦኬ 20,000 እንድሕር ሰብ እዚ ሂቡካ ስቕ ኢልካ እቲኻዮ ዘለኻ ካበይ ይመፅዩ? ኖ ደስ በለ ሂብኒ። ከመይ ጌርካ ደስ በለ ሂብኒ ክትብል ትኽእል እንድሕር ፅባሕ ንግሆ መፅዮም IRS ኦዲት ገይሮም you don't know ወላ ሓንቲ ኣብኣ እያ ዘላ። So make sure that በቃ ብጣዕሚ ክትንቀቀሉ ዘለና እዚ ሲስተም እዚ ኣገዳሲ እዩ። Very እዚ ን7 ዓመት ኣብኡ እዩ ዘሎ። ምናልባት ኦዲት ገይሮም እንድሕር 3 ዓመት ፅቡቅ እንተዘይዓጊቦም ኣብ ፀይቅታት ተረኪቦም ልካ they back to 7 years. That's why they can access ን7 ዓመት ዘሎም ኣብ ባንክኻ ማለት እዩ። ዋላ እቲ ባንክኻ ክሎዝ ተገበርካዮ፣ ዋላ እቲ ባንክኻ እንተቀየርካ፣ ዋላ ከተማ እንተቀየርካ፣ ዋላ ዓዲ እንተቀየርካ you are in there። ናብ ትኸዶ ይብልካ ኣብ ኣላ። So that's why ኩሉ ሻዕ ጥንቁቃት ክንከውን ኣለና። ኦኬ ናይ ባንክና ናብ ባንክና ዝኣቱ ገንዘብን ዝወፅን ኩሉ ሻዕ ክኸድ ኣሎ። ንኣብነት ናይዚኣ ኣብነት ከምፅኣ ከዕብያ ክፍትን እየ እዚኣ ኣብቲ እኳ ኣለሃኒ። So ካብ ዝሓለፈ ወርሒ እዚ ይመቃቀል እንዲ ገሊኡ ፍርቂ ወርሒ ይብለካ። ካብ ዕለት ወርሒ 11 ዕለት 9 ይብላ። ድሓን ግደፋ እዚኣ ናይ ወርሒ 9 ክመፅእ እየ። 9 30 23 ክመፅእ እያ። ገንዘብካሲ መበገሲ ዜሮ ነይሩካ፣ ዋላ ሓንቲ ገንዘብ ኣይነበረካ ናብ ባንክ ቅድሚኡ ማለት እዩ። ደን ሽዑ ዲፖዚት ተገብረ ኣብ ወርሒ 10 ግን 6,196.29 ዲፖዚት ተገይሩ ብለና ኣሎ። ኣብዚኣ ዘርእየካ። So this is the money deposit ኣብ ወርሒ ሙሉእ ዝኣተወ ዲፖዚት ማለት እዩ። So ከምዚኣ ትርእይዋ መጀመርያ ስቴትመንት ባንክኹም ትርእይዋ እዚአን ቅድሙ ዘለኩም ገንዘብ ለሰ ገሊእኩም 30,000 እንተነይርኩም 30,000 ኣብዚ ከርእዮም እዩ ማለት እዩ። ፕላስ እዚኣ ሽዑ ኣብታ ሸዓ ወርሒ ዝኣተወት ገንዘብ ተርኢ። Then ኣብዚኣ እንታይ ይመፃ? ጠቕላላ ይመፃ። እንታይ እየን ጠቕላላ ዝመፃ? ኣብዚኣ ኸ እንታይ ክኾና እየን? ዊዝድሮው ዝገብራ ዝወፃ ገንዘብ ተን ዝወፃ ኩለን ገንዘብ ከ ኣብዚኣ ማለት እዩ። ለሰይ 6,000 እቲኻ 6,196 እቲኻ ኣለኻ። እንድሕር 6,000 ወፃኢ ጌርካ ኣብታ ቤና ንሳ ደን ኣቨለብል ባላንስ ናትካ ክህልወካ ዘለኸ ኣብ ሰዓት እዚ ክንደይ? 196.29። እዚኣ ትቕፅል ናይ መወዳእታ ወርሒ 10 31 23 ኢላ ናብ ወርሒ 11 ደላ ትቕፅል ገንዘብ እያ። እዚ ኣብ ኣካውንቲንግ ትመሃሩ ትፈልጥዎ፣ this is how goes money ማለት እቲ ፋይናንሻል ስቴትመንት ክንመሃር ከለና። እዚኣ ከምኣ ኢላ ትቕፅል ማለት። እዚኣ ናይ መን ጥራሕ ኢና ንኸይድ ዘለና? ናይታ ሓንቲ ቸኪን ኣካውንት ጥራሕ እዩ ዝኸይድ ዘለኹ። ልክዕ ናይታ ሴቪንግ ከዓ ከምኣ ኣላታ። ልክዕ ካልእ ናይታ ኢንቨስትን ሳልሰይቲ ተልና ከዓ ልክዕ ከምኣ ኣላታ። እተን ኣብዚኣ ክደግመን፣ እዚኣን ኣገዳስቲ ነጥብታት እየን። እዘን ኣብዚኣ ዝመፃ ገንዘብካ ሜክ ሹር እዘን ኣብዚኣ ሰለስቲአን እዚአን ዝረኣያ እዚአን እተን ገንዘብካ። እዚ ዝተረፈ ካብ ቅድሚ ሕጂ ዝነበረ ወርሒ፣ ናይ ወርሒ እዩ ኩሉ ሻዕ ባንክ ስቴትመንት ዘርእየካ፣ ናይ ዝሓለፈ ወርሒ ዘርእየካ ገንዘብ እዩ እዚ ላይን እዚ። እዚ ኣብቲ ሽዑ ትፅብፅቦ ዘለኻ ወርሒ ናይ ወርሒ 10 እንድሕር ትርኢ ኣለኻ፣ ናይ ወርሒ 10 ሽዑ ዝኣቱ ዘሎ እዩ ማለት። ምስ ወዳእና ኢና እዚ ይብል ዘለኹ፣ ግን ወርሒ 10 ከዓ ኮምፕሊት ክኸውን ኣለዎ። ደን እዚኣ ኸ ኣብታ ሽዑ ወርሒ ዝወፀት ገንዘብ ክደግማ እየ። ለሰይ ወርሒ 9 ገንዘብካ 300 ቅርሺ ኣብ ኣካውንትካ ጥራይ ኣሎ ንበሎ። ኣብታ ቸኪን ናትካ 300 ቅርሺ ኣብ ዕለት 9፣ ሶሪ፣ ወርሒ 9 ዕለት 30 23። ባይ ዘ ወይ ኣብዚ ወርሒ ኣብ USA ወርሒ ስለ ንጅምር እየ 09 እዚ ወርሒ ጅምሮ ዘለኹ። ሶ ኣብ መወዳእታ ወርሒ ሲ 300 ቅርሺ ጥራይ ተሪፍካ ኣሎ ኣብታ ቸኪን ናትካ። ደን ሽዑ ኣብታ ወርሒ ንስኻ ስሪሕካ ዘእትኻዮ ከዓ ንስኻ 5,000 ኣእቲኻ ኣለኻ። ኣበይ እንቲ? ኣብታ ወርሒ 10 31 23 ክትውዳእ ኣላ መወዳእታ ማለት እዩ። ሶ እንድሕር ኣብኣ ንገብራ ኣሊና 5,000፣ ስለዚ ጠቕላላ ክንደይ ኣለካ ገንዘብ? 300 ነይሩካ፣ 5,000 ደጊምካ ኣለኻ ማለት እዩ። 5,300 ቅርሺ ኣለካ። ሽዑ ኣብታ ወርሒ 10 ዕለት 31 ትውድእ 23 ከ ክንደይ ወፃኢ ኸ ጌርካ? 4,000 ከ ኣውፂኻ ንበለን። ዘን 300 ፀኒሕካ 5,000 ደሚርካ እቲኻሉ፣ ደን 4,000 ከ ኣውፂኻሉ። ሰለስቲአን እንድየን ንለካ፣ ዋን ቱ ስሪ እዚኣ ዘለዋ። ሶ ጠቕላላ ንዓኻ ክንደይ ተሪፉካ ኣሎ ኣብ ኣካውንትካ ሕጂ? 1,300 ተሪፉካ ኣሎ። እዚ 1,300 ናበይ ክስጉም? ናብቲ ዝመፅእ ወርሒ 11 ክስጉም። ሶ ወርሒ 11 ከዓ ክመፅእ እዩ። ሽዑ እንታይ ኢልና ኢና ክንመፅእ? ኣብ መወዳእታ ወርሒ 10፣ ሶሪ፣ ኣብ ወርሒ 11 ዕለት 30 ድዩ ዝብል? ኦኬ፣ 23። ሶ 1,300 ኣለካ መበገሲ። ደን ሽዑ ክንደይ ገንዘብ ክኣቲ እዩ? ደን ሽዑ ከዓ ኣብ መወዳእታ ወርሒ ከዓ ክንደይ ገንዘብ ከዓ ክወፅእ እዩ ማለት እዩ። ሶ እዚኣ መወዳእታ ወርሒ 10፣ ማይ ባድ፣ 10፣ ወርሒ 10 ዕለት፣ ያ፣ ናይ ወርሒ 10 31፣ ናይ መወዳእታ ወርሒ 10 ዕለት 31 እያ። ልክዕ ከምዛ 300 ማለት 1,300 ኣለካ። ደን ሽዑ ኣብ ወርሒ 11 ከዓ ክንደይ ክኣቱ እዩ? ደን መወዳእታ ወርሒ 11 ከዓ እቲ ኢንዲንግ ባላንስ፣ እቲ ናትካ ዝወፀ ከዓ ዊዝድሮው ዝኾነ ከዓ ክንደይ ክመፅእ እዩ? ሽዑ ኢንዲንግ ባላንስ ኣብዚኣ ኢላ ተርእየካ። So this is the statement. ኩሉ ሻዕ ካብታ ዝሓለፈ ወርሒ ዝመፃና ገንዘብ እዚ ኣብታ ሽዓ ኣካውንት ገብራ ዘለካ ገንዘብ ዝኣተወ እዩ። ደን ሽዓ ኣብታ ወሳ ወርሒ እዚኣ ከዓ ተውፃእ ዘለካ። እዚአን ክልተን ክንደየን? ኣብ ወርሒ 10 እየን። እዚኣ ወርሒ 9 እያ። እዚኣ ከዓ ወርሒ 11፣ ናብ ወርሒ 11 ዝመሓላለፋ ገንዘብ ማለት እዩ። So this is how, okay, let me do this. Okay. ናበይና ክንመፅእ ሕጂ? ናብ ከመይ ጌርካ ዲፖዚት ትገብር ብሞባይልካ ኢና ክንመፅእ ማለት እዩ። So ቪድዮ ኣላ፣ ነታ ቪድዮ እየ ሸር ክገብረልኩም። How to deposit from the banks. ብሞባይልካ ከይድካ ሲ ከመይ ጌርካ ዲፖዚት ትገብር? Think so have it right in here. So ኦንላይን ባንክ ከፊትካ ኣለኻ፣ ቸክ ትወሃብ፣ ለሰይ ሰብ ይሂበካ፣ ካብ ስራሕካ ተምፅእ፣ ካብ ገለገለካ ተምፅእ ቸክ እየ ማለት እያ። ቸክ ረኺብካ ኣለኻ። So ኦንላይን ከዓ መጀመርያ ኣብታ ሞባይልካ ዌልስ ፋርጎ ኣፕ ክትከፍት ኣለካ። ናቶም ዌልስ ፋርጎ ኣፕ ክትከፍት ክህልወካ ከለዎ፣ ንሳ ዳውንሎድ ክትገብር ኣለካ ማለት እዩ። ሽዑ እታ ቸክ ከዓ ንህልኩም ኣብታ ታሕቲ ከዓ ኣላ እታ ቸክ። ኣብቲ ታሕቲ ኣፕ ምስ ገበርካ ኣብቲ ታሕቲ ዲፖዚት ዝብል ስክሪን ክትርኢ ኢኻ። ነቲ ዲፖዚት ዝብል ዘሎ ክሊክ ትገብሮ ንዕኡ ማለት እዩ። Then ሽዑ ክንደይ እያ ዛላ እታ ቸክ ኣብኣ ዘለሃካ እታ ቸክ ኣማውንት ካስ ክንደይ ገንዘብ ኣለዋ? 300 ዘለዋ፣ 3000 ዘለዋ፣ ዋላ 200 ዘለዋ ኻ ኣብታ 00 ብዘላ ኣብታ ላዕልኻ ታይፕ ክትገብራ ኢኻ ማለት እዩ። Well, I will deposit ዘይኮነ ከም ድላይ ዘይኮነስ እታ ቸክ ዘለዋ ኣማውንት እያ። እታ ቸክ ዘለዋ ኣማውንት ክንደይ ኣማውንት ኣለዋ ንሳ ኢኻ ዲፖዚት ትገብር ዘለኻ። Make sure that. ስለዚ ነታ ቸክ ራእይዋ ኣብ ጎድኑ ገይሩ ወስዱ ኣሎ። እቶም ምስ ኣብ ኩሉ ምስ ከድናዮ መጀመርያ እታ ኣብ ቴሌፎና ዳውንሎድ ንገብሮ ኢና። ድሕሪ ዲፖዚት ኢልና ምስ ከድና ሽዑ እቲ ኣማውንት ክንደይ ኣሎ ኣብቲ ቸክና መፅሓፍና ነቲ ቸክ ስእሊ ሰኣሎ ወይ ከዓ ስክሪንሻት ግበሮ ኢላ ከተምፃልና እያ። ብቅድሚት መጀመርያ ክንስእላ ኢና ማለት እዩ። Make sure እቲ ኮንትራስት እቲ ስእልኻ ክትስእሎ ከለኻ ካልእ ብደገ ብድሕርታት ኣይተወስኽ፣ ብትክክል ነታ ቸክ ጥራይ ክኸውን ኣለዎ ማለት እዩ። Be careful. ድሕሩ ኣብቲ ክትሪኦ ኢኻ ፅቡቅ እንተኮይኑ እቲ ኣብቲ ምስ ነገረትካ እቲ ናይ ሞባይል ኣፕ ናትካ ክትነግረካ እያ። ፅቡቅ ስእሊ ኣለዋ ኢላ ክትነግረካ እያ። ደን ሽዑ እታ ፅቡቅ ስእሊ እንድሕር ኣልያ ፅቡቅ ስእሊ። እዚ ቸክ ተሂቡካ ሓደ ሰብ ቸክ ተፅሒፉልካ ማለት ናብ ባንክ ካይከድካ ብዘይካ ካሽ ኢኻ ናብ ባንክ ትኸይድ ማለት እዩ። ደን ብድሕሪት ከዓ ሽዑ ክስእላ ኢኻ ጌርካ። ብድሕሪት ከዓ ምስ ሰኣልካ ልክዕ ኣብ ከም ንገብር ርኢና ኢና። ከመይ ጌርና ኢና ባንክ ስቴትመንት ወይ ከዓ እቲ ንብሎ ዘለና ባንክ ስቴትመንት ከመይ ጌርና ፕሪንት ኣውት ንገብሮ ወይ ከዓ ዳውንሎድ ንገብሮ? ኣብዚኣ ሲምፕል እየ ከምፃልኩም። እዚ ናይ ስሞል ቢዝነስ ይብሎ ድሓን ኣካውንትካ ሳይን ኢን ጌርካ ኣለካ፣ ኣቲና ኣለና። ምስ ኣተና ኩሉ ሻዕ ዩዘርኔም ኤንድ ፓስወርድ እዚ እንታይ ኢለ ክሳብ 12 እንተተኮይኑ ፅምእ። Then ቢዝነስ ደልየካ ፐርሰናል ደልየካ እዚ ክሊክ ትገብር ማለት እዩ። Let's say ፐርሰናል ኣብዚኣ instead of ሰርክል ገይርዋ ዘሎ ነዛ ስሞል ቢዝነስ ፐርሰናል ንብል ንሕና። ፐርሰናል ንስካ ክሊክ ምስ ገበርካ ኩሉ ኣብዚ ክመፅእ ከምዚ ከርእየካ እዩ ማለት እዩ። ስቴትመንትስ ኤንድ ዶኩመንትስ ዝብል ዘሎ ኣብዚኣ ንህልካ። ዘን ኣብዚኣ ከዓ ሽዑ ክሊክ ንገብር ማለት እዩ። ኣብዚኣ ክሊክ ምስ ገበርና እቲ ኣካውንት ከምፃልና እዩ። ኣየናይ ኣካውንት ኢና ንደሊ ኣብዚ ኩሉ ከምፆ እዩ። እንታይ ክንገብሮ ኢና? እዚ ኣብዚ ዘሎ ባ ከምፃልና እዩ። እንታይ ዓይነት ኣካውንት እዩ? ኣርባዕተ ሓሙሽተ ኣካውንት ተልካ ኩሉ ኣርባዕተ ሓሙሽተ እዩ ክመፅእ እዩ ተር ኢሉ ማለት እዩ። ሽዑ እታ ተድልየና እንታይ ዓይነት ባንክ ስቴትመንት ናይ መን ኢና ክንደሊ ዘለና ናብኣ እታ ተድልየና ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና እዚ ዓይነት ስቴትመንትስ ኤንድ ዲስክሎዘር ዝብል ከምፃልና እዩ። ኣብዚኣ ልክዕ ከዓ ክሊክ ንግበር። So ታክስ ዶኩመንት ኣይኮነን ዘድልየና፣ ከስተመር ሪፖርትስ ኣይኮነን ዘድልየና፣ ኣብዚኣ ላዕሊ ማለት እዩ። ኣብዚኣ ከዓ ልክዕ ክሊክ ንገብር ማለት እዩ። ሽዑ ኣብ ታሕቲ መፅያ፣ ሶሪ ዓንተቦ ዝበልኩ ኣብዚኣ ክትኮን ኣሎ። ሰሌክት ኣካውንት ኣብዚኣ ክትመፅእ ኣሎ። ኣብዚኣ ኣካውንት ሰሌክት ክንገብር ኣለና። So ኣየናይ ኣካውንት እዩ ዘድልየና? ኣብዚኣ ሰሌክት ኣካውንት፣ ቸኪንግ ዲኻ ሴቪንግ ዲኻ whatever ዘድልየካ ኻ ኣብዚኣ ክሊክ ትገብር። ከምዚ ዓይነት ከምፃልካ እዩ። ናይ ወርሒ let's say ናይ ወርሒ 9 ኣብዚ ንበሎ፣ ናይ ወርሒ 8 ንታሕቲ እዩ ዝኸይድ፣ ብላዕሊ ጀሚሩ ንታሕቲ እዩ ዝኸይድ። ናይ ወርሒ 9፣ ናይ ወርሒ 8፣ ናይ ወርሒ 7 ናብኡ እንዳበለ እንዳበለ ይኸይድ ክሳብ ኦልሞስት ብዙሕ ዓመታት ክንርኢ ንኽእል ኢና ኣብዚ ማለት እዩ። ራይት ኣወይ ኩሉ ናይ 7 ዓመት የርእየና ድዩ ንዓና የርእየናን I don't know፣ ግን ባንክ ኣክሰስ ክህልወና እዩ ማለት እዩ። Up to 7 years look that ኣብዚኣ ንህልኩም ክሳብ 7 ዓመት ኦንላይን ክትሪኦ ትኽእል ኢኻ ማለት እዩ። ስለዚ ኣብኣ ክሊክ ንገብር፣ ኣብዚኣ PDF ሳ ኣብኣ ክሊክ ንገብር። ናይ ክንደይ እዩ ዘድልየና? ዩዥዋሊ ሎን እንድሕር ደሊ ኮንካ ገዛ ክትገዝእ ድዩ ካልእ ካልእ መኪና ድዩ ናይ 3 ወርሒ እዩ ዘድልዮም። So ናይ 3 ወርሒ እዚኣ ክሊክ ገብረን፣ እዚአን 3 ወርሒ እዚአን ብምሉአን ክሊክ ጌርካ ናበይ ትቕይረን? ናብ PDF ትቕይረን። ኣብዚኣ ከዓ PDF ንህልኩም ናብዚኣ ክሊክ ትገብረን። ሽዑ ኣብ ኮምፒውተርካ ከዓ ሴቭ ትገብረን። ሽዑ ነቲ ዘድልዮ ኣካል ወይ ከዓ ነዚ ዝምልከቶ ኣካል በዚኣ ጌርካ ኢሜል ክትገብረሉ ትኽእል ኢኻ ማለት እዩ። So እንታይ እዩ ዝመስል እቲ እዚ እዩ ንህለኩም። Let's say this is a bank statement ዝመስሎ ዘሎ እዚ እዩ። ወርሒ ይተኣሳሰር እዩ። ከምኡ ዝበልና ገሊኡ ካብ ፍርቂ ወርሒ ናብ ፍርቂ ወርሒ፣ ገሊኡ ከዓ ካብ ሙሉእ ወርሒ ናብ ሙሉእ ወርሒ ዝኸይድ ኣሎ። እዚ ግን ኣትሊስት ንኣብነት ናይዚ ሕጂ ኣብነት ኣምፅያ ዘለኹ ግን ናይ ፍርቂ ካብ 9 ወርሒ 9 ዕለት 22 ክሳብ ወርሒ 10 ዕለት 22 ኣከባቢ እያ ማለት እዩ። So ናይ ወርሒ ሙሉእ እያ ግን ተምፃልና ስጋብ 21። ካብ ገሊኡ መፋርቅ ወርሒ ይህበካ፣ ገሊኡ ከዓ ሙሉእ ይህበካ። ዲፐንድ ናይቲ ባንክኩም ስቴትመንት ምስ ባንክኩም ዘሎ እዩ ማለት እዩ። ሰብ ባንክኩም ተራዲእኩም እንታይ ይመስል እዚ ክትሪእዎ ትኽእሉ። So ከምዚ ባንክ ስቴትመንት እዚ ኢዚ ማለት እዩ። እዚ ኣብዚ ከሪኦኩም ሰለስተ ነገር ንህለኩም ኣብዚ ደኣ ዲፖዚት ዝተገብረ ገንዘብ፣ ዝኣተወ ገንዘብ፣ እዚ ኣዲሽን ተኾነ ገንዘብ ኣብዛ ላይን እዚኣ ክመፅእ እዩ። ብሙሉእ ትሪኦ ኣለኹም። እዚ ሰብ እዚ ንኣብነት ኣብነት፣ ሶሪ፣ ኣብዚ ላዕሊ ክጅምረልኩም እየ። እንታይ ከርኢ? እተን ሰለስተ ኣርባዕተ እየን ዝረኣናየን። ቢግኒንግ ክንደይ ነይሩካ፣ ሽዑ ዲፖዚት ዝገበርካዮ፣ ሽዑ ዝወፀ ኣብቲ ወርሒ እዚ ክንደይ ከለካ መወዳእታ ወርሒ እዚኣ ማለት እዩ። ሶ እዚ ኣካውንት ናምበርካ እዚ ንሀለ ኣብ ላዕሊ ኣሎ፣ እዚኣ ትርኢ። ኣካውንት ናምበርካ እዚ ንሀለ ብምሉእ ኣብዚ ንሀለ። እዚ ኣብነት እዩ። I don't know what is this name on it። እዚ ኣካውንት ናምበር እዩ። እዚ ከዓ ራውቲንግ ናምበር እዩ። ሶ ንስኻ ኣውቶማቲክ ትጥቀመሉ ኦንላይን ኣውቶማቲክ እንድሕር ንሓንቲ ባንክ ንሓንቲ ትኸፍሎ ነገር ኣውቶማቲክ ደዊልካ እንዳ ኤሌክትሪክ ንበሎም ክትቦም እንድሕር ኮንካ ራውቲንግ ናምበርካ ተኢሎምኻ እዚኣ፣ ኣካውንት ናምበር ተኢሎምኻ እዚኣ ምስታ ስም ኣክቲቪቲ ሳመሪ ዘላ ኣብ ትሕቲ ከዓ ዘላ ማለት እዩ። ኣብዚ ብላዕሊ ሙሉእ ስምካ ኣሎ፣ ኣብዚ ሙሉእ ስምካ ኣድራሻኻ ኣሎ ማለት እዩ። እዚ ኩሉ ሕጂ ንኣብነት ናይ ሰብዚ ኮምፓይን ብዙሕ ቸክ ብዙሕ ናይ ብዙሕ ብሓንሳብ ገይርዎ ኣብዚ ኣብነት ማለት እዩ። ንሕና ዘድልየና ግን ናይታ ቀዳመይቲ ጥራሕ ኢና ንወስድ ዘለና፣ ናይታ ቸኪን ማለት እዩ። ሶ ዩዥዋሊ ብሓንሳብ ክመፅእ ኣይክእልን እዩ፣ ግን ከም ኣብነት እዮም ኣምፅኦሞ ዘለዉ። ሶ ፕራይመሪ ቸኪን እያ እሳ፣ ቀዳመይቲ ቸኪን ምዃን ከዓ እተን ሰለስተ ዝረኣናየን ኣርባዕተ ኣብዚ ኣለዋ። ኤንድ 1130 ክትመፅእ ኣለዋ። ኣካውንት ናምበርካ፣ ስምካ፣ ራውቲንግ ናምበርካ። እዚአን ኣካውንት ናምበር ኤንድ ራውቲንግ ናምበር ቨሪ ኢምፖርታንት፣ ኣገደስቲ እየን። ሶ ኣብ ወርሒ ንኣብነት ዕለት 9፣ ወርሒ 9 ዕለት 22 ዝኣተወ ገንዘብ ዋላ ሓንቲ የለን ኣብቲ መዓልቲ ንሱ ብምሉእ። መዓስ ገንዘብ ኣትዩ ተልካኒ? ኣብ ወርሒ 10 ዕለት 2፣ ምክንያቱ ደሞዙ ክሳብ ሽዑ ወድእኒ። ወርሒ 10 ዕለት 2 ሓንሳብ 600፣ ድሓር 600፣ ድሓር 700 ኣትዩ ናብ ኣካውንቱ። ኣብዚ ቅድሚኡ ግን መዓልታዊ ንጥፈታት ስለ ዘለዎ መዓልታዊ ከውፅእ ኣለዎ ሰብ እዚ። እዚ ከዓ ዊዝድሮዋልስ ዝጎድል ገንዘብ ማለት እዩ። ሶ ካብ መዓልቲ ክትቅይር ኮላ ኩሉ ሻዕ ተዘላሃካ ባላንስ ረኣይዋ፣ ናብ 1746 ትወርድ እያ እታ ገንዘብ ወሪዳ። ንምንታይ እያ? ጎዲሉ፣ እንዳጎደለ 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 ምስ ኮነ ክንደይ እንዶ መበገሲና ኢልናዮ? 2045 ነይርዎ። እታ 2045 ኣብዛ ላዕሊ እዚኣ ንበላ። ሽዑ ካብአን እየን ዝጎድላ ዘለዋ እዚኣተን ኩለን ትሪኦን ኣለኹም። ምክንያቱ ካልእ ገንዘብ ዝኣተወ የለን። ብምሉአን እንዳጎደላ መዓልቲ ክትቅይር ኮላ እንዳጎደለ ይኸይድ። ኣብ መዓልቲ at the end of the day ኩሉ ሻዕ ፀብፃብ ክንዲዚ የጉዲልካ፣ ክንዲዚ የጉዲልካ ካብ ዝነበረካ ገንዘብ እንዳበለ ይኸይድ። ሽዑ ኸዓ 600 ኣትየን፣ እንደገና 600 ኣትየን፣ እንደገና ኸዓ 600፣ እንደገና 700 ኸዓ ተደሚሩ ኣትዩ ኣሎ ማለት እዩ። ድሕሩ ዋላ ክንድኡ ደኣ ይእቶ እምበር በዚ ኸዓ ሽዑ ኸዓ እንታይ ገይሩ ኸዓ at the end ራዮ ወርሒ 10 ዕለት 2፣ ወርሒ 10 ዕለት 2፣ ወርሒ 10 ዕለት 2 ሲ መዓት ገንዘብ ኣትዩ፣ 600፣ 600፣ 700። እንደገና ሽዑ ኸዓ ቸክ ፅሒፉ ንሓደ ሰብ ከዓ ወፃኢ ኸዓ 1500 ገይሩ፣ ቢግ ቸክ ማለት እዩ። ግና 100 ቅርሺ ወፂኣ፣ ካልእ 100። ሕጂ ዋላ እዚ ገንዘብ እዚ ዳ እቶ እምበር ካይተረኣየ ከማን ኣብ ኣዲሽን ናብ ናህና ካይተደመረ ከሎ ኣብዚ ራይት ኣወይ ወፂ ማለት እዩ። ሶ እዚ ልክዕ ከምኡ እንዳገበረ ዝኸይድ እዩ። ሶ ካልእ እውን ቸክ ከዓ ተደማሪ መፂና፣ ካልእ እዚ ዝወፅእ እዩ፣ ዝወፅእ እዩ። ብምሉእ at the end of the day እንታይ ኢና ንርኢ ዘለና? ንስኻ ጠቕላላ 1130 ቅርሽን መወዳእታ ከም ዝተረፈካ እቲ ባላንስ ማለት እዩ። ጠቕላላ ኣብታ ወርሒ ንሳ ክንደይ ወፃኢ ገይሩ? 9697። ክንደይ ከ ኣታዊ ገይሩ? 8781። እተን ኣታዊ በዚ ኣለዋ፣ እተን ወፃኢ በዚ ኣለዋ። እቲ ከዓ እንዳደመረልና ዝኸይድ መወዳእታ ናብዚ ንክመፅእ ማለት እዩ። እዚኣ ናበይ እያ ትምፅእ? ኩሉ ሻዕ ኣብ ታሕቲ ከዓ እንታይ ኣለና? እንታይ ቸክ ፅሒፍካ፣ እንታይ ዓይነት ኣማውንት እዩ ማለት እዩ። ናምበር ኦፍ ቸክስ ኣብ ዘለካ ኩሉ ብዚ ከርእየካ እቲ ቸክ ዝፀሓፍካዮ እንድሕር ብሪጋ ኣልዩ ማለት እዩ። ን20 ቅርሺ ፅሒፍካ ሓንቲ ወርሒ 10 ዕለት 1፣ እንደገና ከዓ ዕለት 9፣ ወርሒ 9 ዕለት 29 ከዓ ቸክ ናምበርካ ኢኻ። እንደገና 235 ፅሒፍካ፣ እንደገና ወርሒ 10 ዕለት 2 ከዓ ቸክ ናምበርካ እዚኣ ኢኻ 1500 ፅሒፍካ። እዚ ከዓ ኣብ ትሕቱ እቲ ቸክ ዝፀሓፍካዮ ብምሉእ ከዓ ሳመሪ ገይሩ ብምሉእ ካብ ቅድሚት ናብዚ ድሕሪት የምፃልና ማለት እዩ። ሶ እዚ ከዓ ቸክ ናምበርና ኣብዚ ታሕቲ ክመፅእ እዩ። So this is in general summary። ከምኡ ጌርካ ጥራሕ እዩ ክስራሕ ዝኽእል፣ ኣብኡ ኣውቶማቲክ ዝረአ እዩ። ነዚ ክትፈልጥዎ ኣገዳሲ እዩ። ኣብዚ ንምንታይ ይመሲልኩም? መጀመርያ ኣብዚ እንታይ ክትጥንቀቁ ኣለኩም? ልክታ እዚኣ ክትዕዘብዋ ካብዚ ኩሉ ረኣይዋ። ሕጂ ኣብዚ ዊዝድሮው ዝብል ዘሎ ንስኹም ዘይትፈልጥዎ ናብዚ ንኣብነት ኣብዚ እንተንቢብና ዘይትፈልጦ ነገር ዝወፀ ገንዘብ ኣለካ ድዩ? ዘይትፈልጦ ገንዘብ ናብዚ ሲ ለሰይ 16 ቅርሽን 24፣ 6 ቅርሽን 27 ናበይ ወፂኡ? ኣብዚ ንህለኩም ቸክ the card purchase ተገዚኡ ኣሎ ኣብ ዳላስ ቺክን ጋርደን ዓይነት ተጠቂምካ ኣለካ። እዚ ገንዘብ እዚ ኣይተጠቀምካሉን ዲኻ? እዚአን እሪ ብቁፅር ብሙሉአን እዚአን ኣብዚኣ ዘለዋ ብስነ ስርዓት ክትፈልጥዎን ክትክእሉ ኣለኩም። ዝወፃ ዝኣቱ ትፈልጦ ኢኻ፣ ሽግር የብልካ፣ ክንደይ እቲኻ ማለት እዩ። ዝኾነ ሰብ ኣየእትወልካን ገንዘብ። ዝወፅእ ዘለ ግን ኣብታ ሚድል ዘላ ግን ናበይ ወፂ ገንዘብካ፣ ፊ ኣለዎ ድዩ፣ ባንኪ ፊ ወስዱካ ኣለዎ ድዩ፣ እንታይ ኢኻ፣ እንታይ ዓይነት ቸክ ተፃሒፈን፣ እዚኦም ብሙለን at the end of the month ኩሉ ሻዕ ኣብ መወዳእታ ወርሒ፣ መወዳእታ ወርሒ፣ መወዳእታ ወርሒ እዚ ኦዲት ክትገብሮ ኣለካ ንነብስኻ። ብባዕልኻ ንነብስኻ ኦዲት ክትገብሮ ኣለካ ማለት እዩ። ኩለን ዝወፃ ከምዚኣ ኢለን ሙለን እተን ዝወፃ ኣብ ማእከለን ዘለዋ ኦዲት ትገብረን፣ ንባዕለን ብፅፍፈን ከዓ ቸክ ተፃሓፈ ከዓ ኣብዚ ኣለዋ። So you have to do this to take care ናትካ ቢዝነስ ወይ ከዓ ናትካ ኢንካምካ ኣካውንትካ ማለት እዩ። So this is how that in general works. ካልእ ናብ